ሎማዓንቲ ላቕረበልኩም ዋጋ ሰለስተ ዓይነት እዮም። እሶምላ ናይ ቀለም፣ ናይ ቦሎፎንና ናይ ሞራላ። ቅድሚ ናብ ቦሎፎን ምግጣምና ሞራላ ይበሃል ኦም ከምዚ ዓይነት ንጥቀም ኢና። ስለዚ ናይዚኦም ናይ ሰለስቲኦም ዋጋ ሎማዓንቲ ተንቲነ ከቕርበልኩም እዩ ማለት እዩ። እዚ ሕፅር ምጥን ኣቢለ ሎማዓንቲ ልገርም ዋጋ ነጊረኩም ናብ ምስራሕ ተኣቲ ሰባት ምስራሕ ትኽእሉ ኢኹም ማለት እዩ። ስለዚ እስካዕ መወዳእታ ተኸታተሉ። ላይክ፣ ሼር፣ ሰብስክራይብ ምግባርኩም ለላ ኣረጋግፁ ማለት እዩ። እስካዕ ሰብስክራይብ ለይገርኩም ሰባት ተሃሊኹም እስቲ ሰብስክራይብ ገሩ። 8000 ሓቲና እስቲ ሰለብሬት ንግበር። 8000 ንክንኣት ኩልኹም ሰብስክራይብ ገሩ፣ ላይክ ለይገርኩም ለላ ላይክ ገሩ። ነዚ ቪድዮ ዝና ኩሉ ሰብ ከብፅሕ ስለ ዝሕግዞ ማለት እዩ። ስለዚ ቀጥታ ናብ ፕሮግራመይ ክሕልፈኩም እየ። ኸዚ ንቐፅል። ስለዚ ቅድሚ ቦሎፎን ምግጣምና እንጥቀሞ ሞራለ ዝበሃል ኦም ኢና ንርኢ ሎማዓንቲ። ናይ ኣውስትራልያ ዕንጨይቲ ዝኾነ እዚ ኦም እዚ ክንደይ ብክንደይ እዩ ዝበሃል፣ እንታይ ዓይነት ቲክነስ እኒአዎ ልብል ነገር ንርአ። ስለዚ እዚ ሞራል እዚ 7 ብ5 እና 4 ብ5 ዝበሃል ናይ ሳይዝ ኣፈላላይ ለለዎ እኒኦ። እሱ ንጥቀሞ ቅድሚ ቦሎፎን ምግጣምና ረብራብ ዝኾነ ኦም እዮም ንጥቀሞ። ስለዚ እዚ ሞራል እዚ ክንደይ እኒኦ ዋግኡ ልብል ድማ ንርኢ ተለና፣ እዚ 7.5 ዝበሃል ወይ ድማ 7 ብ5 ዝበሃል ዋግኡ ኣብዚ ሰዓት 1180 እዩ እናተሸጠ ዝርከብ። 1180 እዚ ረጒድ እዚ ማለት እዩ። 7 ብ5 እዩ ዝበሃል። ስለዚ ዋግኡ 1180 እናተሸጠ ይርከብ እዚ ሰዓት ማለት እዩ። እዚ 4 ብ5 ዝበሃል ኸ ክንደይ እኒኦ ተልኩም ንለላ፣ እዚ ቀጥን ዝበለ እዚ ማለት እዩ። እዚ 670 እናተሸጠ ይርከብ። እዚ 4 ብ5 ዝበሃል 670፣ እቲ ረጒድ 1180 ማለት እዩ። እዚ ግድና ንጥቀሞ። ብዙሓት ሰባት ብዛዕባ እዚ ነገር እዚ ትፈልጦ ኢኹም ልብል ግምት እኒአኒ። ዘይትፈልጦ ሰባት ለክትልዩ ስለ ትኽእሉ ቦሎፎን ስኢልካ ይኾነ ልግጠም፣ እዚ ርብራብ ተገጢሙ ድሓር እዩ ቦሎፎን ኣብ ልዕሊ ልግጠም ማለት እዩ። ስለዚ እዚ ሞራል እዚ ክንገዝእ ግድን ስለ ዝኾነ ዋግኡ ብዚ መሰረት ኢኹም ትወስዱ ማለት እዩ። ስለዚ ኣውስትራልያ ዕንጨይቲ እዩ፣ ቆንጆ ዝበሃል ዕንጨይቲ እዩ። ምግዛእ ትደልዩ ሰባት ኣለኹም ኮንታክት ግበሩኒ፣ ክጋነየኩም ይኽእል እያ። ደውሉ ማለት እዩ። ብኢሞ፣ ዋትሳፕ፣ ቴሌግራም ንዓየ ክትረኽቡኒ ትኽእሉ ማሕበራዊ ሚድያ እዩ። ቀፂለ ድማ ናብ ናይ ቦሎፎን ዋጋ ባዕሉ ክሕልፈልኩም ማለት እዩ። ቦሎፎን ኸ ክንደይ እኒኦ ልብል፣ ክንደይ ሽወጥ ኣለዎ ንካሬ ልብል ድማ ንርአ። ስለዚ ቦሎፎን ብደስ ዝበለኩም መማረፂ ማለት እዩ። ሎማዓንቲ ፍልይ ለብሎ ፕሮግራምና ብደስ ዝበለኩም መማረፂ መሪፅኹም ብጣዕሚ ቆንጆ ዝኾነ ዋጋ ኣግኘልኩም ኢኹም። ብጣዕሚ ብቕናሽ ኣተኣላሊሸ ካብ ረኸብክዎ ገዛ እዩ ሎማዓንቲ ሓሪፍ ዝኾነ ቦሎፎን ከማርፀኩም እዩ ማለት እዩ። ስለዚ ትገዝኡ ተደሊኹም መሪፅኹም እዛ ደስ ዝበለትኩም ኣብ ማሕበራዊ ሚድያ ረእኹማ ክኾን ይኽእል እዩ፣ ወይ ኣብ ናይ ቻናል ዘሎ ካብዚ ቪድዮ ንሪእኩም ለኸዚ ልመረፅኹም ዓይነት ቦሎፎን ተሃልያ እሳ መሪፅኹም ስክሪንሻት ገይርኩም ብውሽጢ መስመር ለኣኹለይ። እሳ ዋጋኣ ክንደይ ምዃና ልኢኸ ክትገዝኡ ገብረኩም እዩ ማለት እዩ። ምክንያቱ እንታይ እዩ ዘዝንዮ ናዞም ቦሎፎን እዚኦም ብካሬ እዮም ዝሽወጡ። ብካሬ ድማ ካብ 370 ክሳብ 390 እናተሸጡ ይርከቡ ማለት እዩ። እዞም ቦሎፎን እዚኦም ካብ 370 ጀሚሩ፣ ካብ 370 ክሳብ 390 እዮም እናተሸጡ ይርከቡ። ስለዚ ኣፈላላይ እኒአው ነና 10 ቅርሺ ሃመ ዲዛይኖም ንእሽተይ ዋጋ 10 ቅርሺ ኣፈላላይ ክህልዮም ይኽእል እዩ። እሱ እሞ እንታይ እዩ፣ ፍልይ ለለ ውፅእ ለለ ዲዛይን ወይ ኩሉ ሰብ ዝጠልዎ ዓይነት ቦሎፎን ፕላስቲክ ተኮይኑ ብንእሽተይ 10 ቅርሺ 20 ቅርሺ ውስኽ ለብሉ ነገር እኒኦ። ስለዚ ዝመረፅኩሞ ዲዛይን ተሃልዩ እዚኣ ክንዲዚኣ ኣይኮነኩም እንቲ ብውሽጢ መስመር ሊኣኹለይ ኣነ ብኣ መሰረት ክጋዝአኩም እዩ ማለት እዩ። ስለዚ ቦሎፎን ንካሬ ካብ 370 ጀሚሩ ክሳብ 390 እናተሸጠ ይርከብ። ስለዚ ገዛኹም ህንደይ ካሬ ምዃኑ፣ ህንደይ ካሬ ይውድእ ልብል ንኮንትራክተር ለስርሐልኩም ሰብ ለሎ ጠይቕኩም ወይ ምፍላጥ ትኽእሉ ኢኹም። ወይ ለለ ሰማዕኹሞ ኢንፎርሜሽን ካሬ ህንድዚ ልውድእ ዝተባሃልኩሞ ተሃሊኹም ብዞዝኒኣ መሰረት ኢኹም ኣራዊሕኹም ገንዘብኩም ትፈልጡ ማለት እዩ። ስለዚ ናይ ቦሎፎን ዋጋ እዚ ይመስል። ኸዚ ቀፂለ ለሕልፈኩም ለለ ናብ ናይ ኳርቲዝ ዋጋ እዩ። ኳርቲዝ ኸ ክንደይ ይሽወጥ ኣሎ ልብል ድማ ንርአ ማለት እዩ። ኸዚ ቀጥታ ናብኡ ናብ ኳርቲዝ ክሕልፈኩም እና ናብ ውሽጢ ቀለም ገዛ ኣለ ንርኢና። እዚ ኳርቲዝ ክንደይ፣ ኳርቲዝ ማለት ኩሉ ግዜ የምነግረኩም ውሽጢ ዓድና ደገ ዝበሃሉ ክልተ ዓይነት መማረፂ ሒዘልኩም ዝቐርብ ኩሉ ግዜ። እዞም ውሽጢ ዓዲ እዞም ከምዚኦም ለሉ ጎማ እዚኦም ትፈልጦም እዮም። እዚ ማለት ተደና መብዛሕትኡ ካብዝና ደገ ዝበሃል ቀለም ሻይን ዝገብሩ ይኾኑ ወይ ድማ ብጣዕሚ ለንፀባርቑ ወይ ድማ ብጣዕሚ ጥራት ኣለዎም ዓይነት ለይክኾኑ ይኽእሉ እዮም። ግን ውሽጢ ዓዲ ሰብ ብበዝሒ ዝጥቀሞ እዚ እዩ። ኣብ ውሽጢ ዓዲ ዘሎ ሰብ ማለት እዩ እዚ ዝጥቀሞ። ግን ናይ ደገ ለለ መማረፂ ገንዘብ ንኢኒ ልብል ሰብ ወይ ዓቕሚ ንኢኒ ልብል ሰብ ድማ ከምዚ ዓይነት ጎማ ናብ ወፃኢ ዓዲ ዝበሃል እኒኦ ማለት እዩ። ስለዚ እዚ ናብ ውሽጢ ዓዲ እዚ ክንደይ እኒኦ ተልኩምኒ፣ እዚ ናብ ውሽጢ ዓዲ እዚ ኳርቲዝ ኣብዚ ሰዓት 2420 እዩ እናተሸጠ ይርከብ። እዚ ኳርቲዝ እዚ 2420 እናተሸጠ ይርከብ። እዚ ናብ ወፃኢ ግን ብተፈላለዩ መማረፂ ዲዛይን እዩ ማለት እንታይ እዩ ዝኒኦ፣ ከለሩ ብጣዕሚ ብዙሕ ዝኾነ ዓይነት ከለር መማረፂ ዲዛይናት እኒኦዎ እዩ። ስለዚ ዋግኡ 5480 እዩ ዝሽወጥ ኣሎ። ነዛ ጎማ እዚኣ 5480 እያ ትሽወጥ ዘላ እዛ ጎማ እዚኣ። ግን ሃም ኣማራፂ ዝሓዝዎ ሳምፕላት እኒዎም። ካብዞም ሳምፕላት ርኢኹም ምውሳድ ትኽእሉ ኢኹም። ብዙዝና ዲዛይን ክስርሐለይ ይደሊ ወይ ለለዚኣ እያ ሓሪፍቲ ኢልኩም መማረፂ ገይሮምልኩም እኒኦ። ካብዚኦም መሪፅኹም ናብ ወፃኢ ዓዲ ክትጥቀሙ ተደሊኹም ንባዕሎም መማረፂ ስለለዎም ካብኡ ተጠቂምኩም ምግዛእ ትኽእሉ ኢኹም ማለት እዩ። እዚ ናብ ውሽጢ ዓዲ ግን እዚኦም እዮም እዞም ናብ ውሽጢ ዓዲ ጎማሙ እዚኦም መብዛሕትኡ ሰብ ዝጥቀሙ ከም ነገርኩም እዚ ናብ ውሽጢ ዓዲ እዩ። ምክንያቱ ናይ ዓቕሚ ጉዳይ መብዛሕትኡ እዚ ሰብ ዝጥቀሙ እዚ እዩ። ግን ቆንጆ ዝበሃል እዚ ውሽጢ ዓዲ ለ ዋግኡ ለለ 2420 እዩ እዚ ኳርቲዝ እዚ ማለት እዩ። እዚ ኳርቲዝ እዚ ንገዛና ንጥቀመሉ ንደገ ንጥቀሞ ኳርቲዝ ማለት እዩ። 2420 እናተሸጠ ይርከብ። እዚ ንሕፀብ ኸ፣ ልሕፀብ ንውሽጢ ቀለም ገዛ ክንደይ እኒኦ ተልኩም ደላ፣ እዚ ልሕፀብ እዚ ሰዓት 1270 እዩ እናተሸጠ ይርከብ። እዚ ልሕፀብ ማለት እዩ። እዚ ልሕፀብ 1270። ስለዚ እዚ ልሕፀብ ውሽጢ ዓዲ ናብ ውሽጢ ገዛ ኢና ንጥቀሞ። ውሽጢ ገዛ ቀለም ንቀብእ ተለና ንጥቀሞ ዓይነት ቀለም እዩ። እቲ ኳርቲዝ ግን ናደገ ቀለም ንጥቀሞ እዩ ማለት እዩ። ስለዚ ምስ በዓል ሞያ ምስ ኩሉ ናኢዶም ኩሉ ትደልዩ ሰባት ሃሊኹም ንምስራሕ ማለት እዩ። ብፍላይ ኣብ መቐለ ውሽጢ ልኹንኩም ሰባት ሃሊኹም ኮንታክት ጎርኒ ብውሽጢ ሰራሕተኛ ከራኸብኩም ይኽእል እያ። ምስኦም ዝሰርሑ ሰባት ስለ ዘለዉ ንኦም ኣራኺኹም ገዛኹም ቀለም ምቕባእ ወይ ድማ ኳርቲዝ ምስራሕ፣ ቦሎፎን ምግጣም ክኾን ይኽእል እዩ፣ ሞራል ምርብራብ፣ ብዙሕ ዓይነት ስራሕ ዝሰርሑ ሰራሕተኛ ለምሳሌ ስለ ዘለዉ ተጠቂምኩም ንኦም ምስራሕ ትኽእሉ ኢኹም ማለት እዩ። ካሊእ እውን እንታይ ክመሓላልፈልኩም ደሊ ኣብ መጨረሻ፣ ኣብ ዝተፈላለዩ ከተማታት ትግራይ ላ ቀረባ ንለደለናይ ፕሮግራማት እኒኦ ዜራ ዝጠየቁ ነገራት እኒኦ። ስለዚ ኣብ ቀረባ ፕሮግራም እሱ ክለቀልኩም እዩ ማለት እዩ። እሱ ፍልይ ለብሎ እዩ። ምክንያቱ ድማ ኣብ ዓድኹም ለለኸ ክንደይ ይሽወጥ ኣሎ፣ ምስ ናብ መቐለኸ ክንደይ እዩ ለሎ ፈላላይ ለለላ ክትወዳድሩ ስለለኽእለኩም ኣብ ቀረባ እሱ ፕሮግራም እሱ ክለቀልኩም እዩ ማለት እዩ። ገና ናብ ዝተፈላለዩ ከተማታት ትግራይ እናዘርና ፅቡቅ ፅቡቅ ዝኾኑ ሓሪፍ ሓሪፍ ዝኾኑ ፕሮግራማት ንሰርሕ ኢና ማለት እዩ። እስኹም ብቻ እንታይ ኢኹም ትገብሩ? ላይክ፣ ሼር፣ ሰብስክራይብ ምግባርኩም ለላ ኣጠናኺርኩም ኢኹም ትቕፅሉ ማለት እዩ። ስለዚ ኣብ መወዳእታ ለላ ሓንቲ ልውስኸልኩም ነገር ተሃልያ ኣብ ከተማ መቐለ ዝተፈላለዩ ቦታታት ዝሓዝኹም እኒኦም ገዛውቲ ማለት እዩ። ብደስ ዝበለኩም ካሬ መማረፂ ውድእ ክኾን ይኽእል እዩ ገዛ ወይ ድማ ህዳም ክኾን ይኽእል እዩ፣ ሰረቱ ዝወፀ ወይ ድማ ባዶ መሬት ለለ ትደልዩ ሰባት ሃሊኹም ደውሉለይ ማለት እዩ። ብኢሞ፣ ዋትሳፕ፣ ቴሌግራም ኩሉ ግዜ ኦንላይን እየ እየ። ደውሉ፣ ደስ ዝበለኩም ካሬ ኣማሪፅኹም ክጋዝእኩም ይኽእል እየ ማለት እዩ። እስኹም ብቻ ስልከይ ልዕልኩም ደውሉ፣ ለለ ዓቕምኹም ንገሩኒ፣ ብዛዕባ ዓቕምኹም መሰረት ለላ ኣሌሻ ከራኸብኩም ይኽእል እየ ማለት እዩ። ምክንያቱ ኣብ ከተማ መቐለ ኣብዚ ሰዓት ብዙሕ ሸዋጢ እኒኦ፣ ግን ገዛእ ስለሌላ ንስኹም ገዛኢ ትኽክለኛ ትኾንኩም ንዓይ ረኺብኩም ደስ ዝበለኩም ምግዛእ ትኽእሉ ኢኹም ማለት እዩ። ስለዚ እዚ ቻናል እዚ ገና ክዓቢ እዩ። ኣብ ዝተፈላለዩ ነገራት ለላ ኣብ ቢዝነስ ሳይድ ኣብ ዝተፈላለዩ ነገራት ለላ ኣቲና ብዙሕ ነገር ክንሰርሕ ስለዝኾንና ንስኹም ናብ ኣዕሩኽትኩም ፌስቡክ ለለዉ ኣብ ቲክታክ ለለዉ ናብ ዝተፈላለዩ ሼር እናገበርኩምሎም ንቻናል እዚ ንክዓቢ ኣጠናኽሩ። እዚ ይመስል። ኣብ ቀፃሊ ፕሮግራም ተመሊሰ ዝከዓል መፀኩም። ሰላም ንዓኻትኩም ይኹን። ቻው።